سلام تخطات نايس channel كما تكونوا تبوك تكونوا ناي وتر تمنيت نايو لو مون كم وترو أقدس زيناتاتن مسو زخيد تنتنان حزنا لكم قريبنا لنا لو من ريو مراحتنا أوروبا زخدوا زلو أبز حالفة أبتك كونسل أوروبا حبرت حدش مراحي منستر قداتو زاين أوروبا حدش مراحي كودمات كوميشن ناي كدم مراحي سلطانهم حزون سرحم جميرهم كم زلو ገለገለ ሰብ ድማ ቁሩብ ኮንዶኾን ተስፋ ይህልዎም ክኸውን ካብቲ ዘለዎ ኩነታት ክኸዱ ኢሉ ተስፋ ዘንበረ ነይሩ እምበኣር እቲ ዝገብርዎ ዘለዉ ክንርኢና ማበይ ገፁ ክወስዳ ይኽእል ነይሮፓ ድማ ኣብ በታ ሓደ ክንርኢና ዝሓለፈ ኣብ ካልእ እውን ዩክሬን ብርቱዕ ዝኾነ ናይ ድሮናት መጥቃዕቲ ኣብ ከተማታት ናይ ራሽያ ኣካይዳ ከም ዝነበረትን ራሽያ ድማ ናቱ ግብረ መልሲ ክትህብ ምዃና ነጊራ ኣላ እዚ ከዓ ብኸመይ ክርአ እዩ መራሕቲ ኤውሮፓ ከምዚ ኢሎም 10 ግዜ ብሓደ ይሰኣሉ ኣብ በበይኖም ግን ዝተመቃቀለ ሓደ ካብኣቶም ሕጂ ናብ ራሽያ ናብ ቭላድሚር ፑቲን ከይዱ ከም ዘሎን እቲ ሓበራዊ መርገፂ ለና ዝብልዎ ዝነበሩ ድማ ተበታቲንዎም ኣለዎ ስለዚ ኩሉ እዚ ኣተሓሒዝና ክንሪኦ ክንፍትን ኢና እቲ ዝኸድዎ ዘለዎ መንገዲ ናበይ ከብፅሖም ይኽእል ወይ እንታይ እዮም ዝውጥኑ ዘለዉ ዶናልድ ትራምፕ ድማ ሓንቲ ኣገዳሲ ዘረባ ተዛሪብሎ ለንከ ንሳውን ክንሪኣ ኢና መጀመርያ ብኤሮፓ እስከንጀምር ላይ ግበር ሰፖርት ግበር let's go today focused on two main issues Ukraine and the European Union in the world. On Ukraine, I can tell you that the mood in the room was one of strong determination. And our message remains crystal clear. The European Union stands united in its support to Ukraine to win a comprehensive, just and lasting peace. Not any peace, not capitulation. እዚ ትሪእዎ ዘለኹም ሓድሽ ፕሬዚደንት ናይቲ ካውንስል ኦፍ ዩሮፒያን ሊደርስ ዝበሃል ናይቶም መራሕቲ ናይተን ሃገራት ሓደ ካውንስል ኣለዎም ቶም ኣብ ሃገሮም ዝተመረፁ መራሕቲ ናቶም መራሒ ኮይኑ ተመሪፁ ዘሎ እዩ ንዝመፅእ ለሰይ 5 years I think ስለዚ ተቐዳማይ ፕረስ ሪሊዝ ወይ ከዓ ናይ መግለፂ ዝቦ ዘሎ ድማ ኣብቲ ዋዕላ ንሱ ዝመርሖ ማለት እዩ ክልተ ዓበይቲ ኣጀንዳታት ከም ዝነበሩ ቁፅሪ ሓደ ኩሉ ግዜ ጉዳይ ናይ ዩክሬን ምዃኑን እቲ ካልእ እኳ ይዝረበሉን እውን እሱ ድማ ዕላማናትና ኣነፂርና መርገፅናትና ኣነፂርና ንሱ ድማ ኣብ ጉዳይ ናይ ዩክሬን ኣገይን ብዝለዓለ ሓይሊ ክሰርሑ ምዃኖምን ዩክሬን ክትማረኽን ኢዳ ክትህብ ከም ዘይኮነትን ኣብቲ ዘለና ፀኒዕና ክንቀፅልን ዝከኣለና ክንገብር ምዃንናን እዩ ነይሩ ስለዚ ኣገይን ኣንፃር ራሽያ ዝኸድዎ ዘለዉ መንገዲ ኤውሮፓ ንድሕሪት ክብሉ ከም ዘይደልዩ ዘለዉ ዋላ ቁጠባና ይረመስ ዋላ ሃገራትና ይዕነዋ ብዘይገድስ ራሽያ ጥራይ ክትዓኑ ኣለዋ ኣብ ዝብል ነኺሶም ከም ዘለዉ ኢና ንርኢ ዘለና ዳርጋ ኤውሮፓዊ ሕብረት ነፍሱ እንድዩ ዝሃርም ዘሎ እዩ ዝበሃል ንራሽያ የዳኽማ የለን ወይ እውን ንራሽያ ፀገም ይፈጥረላ የለን ኣይኮነን ግን እቲ ፀገም ንራሽያ ትፈጥሮ ዘለካ ጥራይ ዘይኮነ ንነፍስካ ትፈጥሮ ዘለካ ፀገም ዝገደደ ዝኸውን ግን ነቲ ውሳነታት ናትካ ዳግመ ግምት ክትገብረሉ ይግባእ እቲ ዘሕዝን ክፋል ናቱ ኸ ናይ ባሕቂ ዝገርመኒ ንዓይ ኣሜሪካ እያ ካብዚ ኩናት ዝትረብሕ ዘላ ስለምንታይ ኣሜሪካ ነቲ ሰኪሪቲ ክትብል ክሳራ ከጋጥማ ዘይትኽእል ወይ እውን ንኣሜሪካ ከጥምቱ ዘይክእልሉ ምክንያት እንታይ እዩ ኣሜሪካ ብኩሉ መንገዲ ቁጠባ ናቶም 2.4 ብናይ ኣሜሪካ ስታንዳርድ እኹል ዝኾነ ዕብየት ይገብር ኣሎ ብሕጂ እውን ክዓቢ እዩ ናቶም ቁጠባ ግን ንታሕቲ ገፁ ጥራይ ዝኸይድ ዘሎ so when are they going to open their eyes ዓይኖም ማሲ ክኸፍቱ ይደልዩን እዮም እቶም ኣብ ስልጣን ዘለዉ ምክንያቱ እታ ስልጣን ምህላው ንዓታቶም ምዝ ኩናት ትተሓሓዝ እያ እዛ ኩናት ጠጠው እንድሕር ኢላ ሚልዮንስ ኦፍ ሕቶታት ከጋጥሞም እዩ እዚ ኩሉ ክሳራ ኣጋጢሙ ዘሎ ኣብ ምንታይ እዩ እንታይ እቲ ፋይዳ ናይ እዚ ኩሉ ክበሃል እዩ ንዩክሬን ዲሞክራሲ ከነምፅእ ኖ ዲሞክራሲ የለን ሰቢሩ የሎ ንዩክሬን ከነጥሕና ካብ ራሽያ ኖ ራሽያ የጥሓን ዩክሬን ኣይድሓነትን ይርእዩ ኣለዉ እሞ ከንታይ እዩ ንሕና ቁጠባና ናይ ኤነርጂ ወይ ናይ ዝኾነ ይኹን ረብሓ ክንረክብ ነው ወላ ሓንቲ ረብሓ የለን ኣብ ኤውሮፓ ራሽያ ከነዳኽማ ኖ ራሽያ መሊሱ ሓይሉ ስለዚ they have no reason ነቲ ህዝቢ ክእምንብሉ ዝኽእሉ ነብሰ ምክልኻል ክብሉ ነብሰ ምክልኻል ተኮይኑ ብዘተ ሰላም ቅድሚ 2 ዓመት ክውድዎ ይኽእሉ ነይሮም ስቲል ቭላድሚር ፑቲን ሰላም ይደሊ ኣለኹ ምስ ሰላም ክዘራረብ ደሊ ኣለኹ ኢሉ ኣሎ ንሳቶም ግን ነቲ ናይ ሰላም ሕቶ በቲ ንሕና እንደልዮ መንገዲ ተኮይኑ ጥራይና እንደልዮ ብምባል ንዩክሬን ክሳብ ዓንቀራ ከነዕጥቃ ኢና ይብላ ኣይዕጥቅዋን እዮም ካብ እኮ እንደዝገብርዎ እውን እኳ ሓደ ነገር እዩ ንዩክሬን ኩሉ ዘድልዮም ተዝህቦም እውን እኳ ሓደ ነገር እዩ ኩሉ ዘድልዮም ንዩክሬን እውን ክህቡ ዘይደልዮም ስለዚ መንጎ ኣይ ውግእ ኣይ ሰላም ኣይ ንዩክሬን ዕዊቶማ ኣይ ነፍሶም ተዓዊቶም ዓብ ክሳራ ብኩሉ መዳይ ዘጋጥመሉ ዘሎ ፍሉይ ክስተት ኢና ንርኢ ዘለና ግን በቲ ሓደ ድማ
እዚ ጽቡቕ ነገር እዩ ክትፈልጡ ማለት ጽቡቕ ኣይኮነን እንዲ ግን ኤውሮጳውያን እቲ ኣብ ልዕሊ ካልኦት ሃገራት ዝነበሮም ትዕቢት እተቕርቦ ጎንስ ኣትሊስት ሓደ ብዓለም ደረጃ እንታይ ዓይነት ቡክ ከም ዘለዎም ለሚሳሌ ነዚያ ብንጹር ክንብላ ጽቡቕ ጌርና ከነስተውዕለላ ብዙሕ ሰብ ኣሎ ኤውሮጳውያን ምዕቡላት እዮም ገለገለ ዝብል ኤውሮጳውያን ክንደይ ግዜ ኣብዚ ቻነል ነጊረኩም ኣለኹም እቲ ዝኸፈ ባርባራዊ ጭካነ ዘለዎ ሕብረተሰብ ኣብ ዓለም ቁፅሪ ሓደ ኤውሮጳ እዩ ታሪክ ናይ ኤውሮጳ ዝሓለፈ 60 ዓመት ጥራይ ዝርኢ ሰብ ዝሓለፈ 60 ዓመት ድሕሪ ካልኣይ ኩናት ዓለም ንሓትሕዶም ተጨፋጭፎም ሚልዮናት ህዝቦም ምስ ሕልቑ ድሕሪኡ ኩናት ኣይንደለንና ብምባል እዚ ኩናት ዘይፈልጡ ኣብ ሙሉእ ሂወቶም ኩናት ዘይፈልጡ ኮይኖም እዮም ኣክት ዝገብሩ ሕጂ ዝዋን እዚ ብፍላይ እዛ ናይ ዩክሬን ክሳብ ትጅምር በቃ ኩናት ንዓታቶም ኣብ መፅሓፍና ፊልምን ጥራይ ከም ዝፈልጥዎ እዮም ኣክት ዝገብሩ ነይሮም ኣብ ዓለም እቲ ዝኸፍአ ኩናት ቀዳማይን ካልኣይን ጥራይ ዘይኮነስ እቲ ካልእ ኩሉ ግዜ ምስ ተቃተሉ ምስ ተጨፋጨፉን ዝነበሩ ሕብረተሰብ ኣብ ዓለም ኣብ ታሪክ ኤውሮጳውያን እዮም እቲ ሓቀኛ ምስሎም ድማ ሕጂ ተመሊሱ ምጭፍጫፍ ክሳዕ ክንደይ ምሳቶም ዝተዋሃደ ምዃኑ ኣብ ነፍሶም ጥራይ ኣይኮኑ ወላ ኣብ ኣፍሪካ ከይዶም ኣብ ካልእ ዓለም ክገዙ ከለዉ እውን ዘሰይም ጭፍጨፋ እዮም ዘካይዱ ነይሮም ስለዚ እቲ ሓቀኛ ምስሎም ክዓብጥዎ ንነዊሕ እዋን ፅዒሮም ነይሮም ኣብዘን ዝሓለፋ ካብ ካልኣይ ኩነት ዓለም እንዳሓር ዘሎ ብፍላይ ፍሉይ ናይ ሰላም መላእኽቲ ኮይኖም ኣክት ክገብሩ ፈቲኖም ነይሮም ግን ሓቀኛ ምስልኻ ምስ ግዜ ንግዚኡ ክትዓብጦ ትኽእል ትኸውን ግን ገንፊሉ ከም ዝመፅእ ንሪኦ ኣለና ጉዳይ ናይ ዩክሬን ብዝተፈላለየ መንገዲ ጀሚሩ ናይ ሰላም ተዝኾኑ ነይሮም ቀደም ገለ ነገር ፃሕፊሮም ሰላም ክፈጥሩ ምኻሉ እዚኦም ግን ናይ ሰላም ኣይኮኑን ህዝቢ ይብል ኣለኹም እቲ ኤሊት እቲ ኣብ ፖለቲካ ስልጣን ዘሎ ናይ ሰላም ሓይሊ ይኮነን ኩናት ጥራይ ዝደሊ ኣብ ኩናት እውን ክዕወዝ ዝኽእል ኣይኮኑን ምክንያቱ እኹል ምድላው ናይ ኩናት እውን የብሉን ባት ስቲል እቲ ታሪክ ናቶም ብትክክለኛ መልክዑ ክንሪኦ ዕድል ረኺብና ኣብዚ ሕጂ ዘሎ ወለዶ ማለት እዩ ንቐፅል እስከ ነስማዕዮም ንእሽተይ Only Ukraine, as the aggressive country, can legitimately define what peace means and if and when the conditions are met for credible negotiations. So, now is not the time to speculate about different scenarios. Now is the time to strengthen Ukraine for all scenarios. And the discussion today confirmed that the European Union is ready to do whatever it takes, as long as necessary, to put Ukraine in the position of strength for what comes next. This is ከምዛ ትብልዎ ዘለኹም ኩሉ ዝከዓሎ ክገብር ምዃኑ እቲ ኤውሮጳ ሕብረት for whatever it takes ክንዲ ዝወሰደ ግዜ ይውሰድ ኣብ ጎኖም ኮይኑ ክቕፅል ምዃኑ ዝብል ዘረባ ኢና ንሰምዕ ዘለና እስከ ናብ ራሽያ ንቐይሮ ትመልክዕ 2 days after the drone strikes on a high-rise apartment block in Kazan, Russian President Vladimir Putin has vowed to bring more destruction to Ukraine in retaliation. So, ኣብ ዝሓለፈ መዓልታት ሓደ ነገር ኣርእየኩም ነይረ እሱ ከዓ እዚ ናይ ድሮናት ኣብ ከተማታት ናይ ራሽያ ከይደን ዓበይቲ ህንፃታት ኣብ ከዛን ዝበሃል ከተማ ብምኻድ ብርቱዕ ዝኾነ ግብረ ሽበራዊ መጥቃዕቲ ከም ዝተካየደ ብድሮናት ኣብ ብዙሓት ህንፃታት እውን ከም ዘጋጠመ ዝዝከር ኮይኑ ናይዚ ዝወረደ ዕንወት ብርቱዕ ዝኾነ ግብረ መልሲ ክህብ ምዃኑ ቭላድሚር ፑቲን ነጊሩ ኣሎ እዚ ሕጂ ድሮ ብዙሕ ዕንወት እንዲወሪድ ዘሎ ኣብ ዩክሬን ካብኡ ዝብርትዕ ግብረ መልሲ ክህብ ምዃኑ ምክንያቱ ኣጋይን እቲ ናይ ዩክሬን ስርዓት ዝኽተሎ ዘሎ ነፍሲ ወከፍ ስግምቲ ዝገበርዎ 10 ኣፅፍናቱ ራሽያ ክትምልስ ዓቕሚ ዘለዋ ምዃና ምግንዛብ የድሊ ከም ዝበሃል ሕጂ ድማ እቲ ራሽያ ነዚ ኣጋጢሙ ዘሎ ኩነታት ብዝሰፍሐ መንገዲ ግብረ መልሲ ክበሉ ከም ዝኽእል እዩ ዝንገር ዘሎ ውውልሲ እዚ ነገራት እዚ ናበይ ገፁ ክምዕብል ከም ዝኽእል ክንግንዘቦ ክንፍትን ኢና ናው እንታይ እዮም ዝብሉ ዘለዉ እስከ ንመለስ ኣብቲ ዝብልዎ ዘሎ ንስማ Whoever tries to destroy Russia will face many times more destruction themselves. Whoever and however much they try to destroy in Russia, they will face many times more destruction themselves and will regret what they are trying to do in our country. Earlier in the day, Ukrainian President Volodymyr Zelensky expressed optimism about Ukraine's NATO membership, calling it achievable. However, he acknowledged that the Kyiv must continue efforts to persuade ሕጂ ብክልተ ወገን ቭላድሚር ፑቲን ኣብ ዝሓለፈ መግለፂ ናቱ ንዓና ካሲ ከጥፍእ ከውድቕ ዝፍትን ብዘይ ገድስ በይናይ መልክዕ ይመፅእ ኣሎ ተሪር ተቃውሞ ወይ እውን ብርቱዕ ግብረ መልሲ ክወሃቦ ምዃኑ ይነጊር ነይሩ ስለዚ እዚ ለንቀነ ዝተገበረ ኣብ ኩነታት ድማ እዚ ሕጂ ለንቀነ ዩክሬን ተጠቂማትሉ ዘላ መጥቃዕቲ ኣብ ማእከል ናይ ራሽያ ኬዳ ዝገበረቶ ነፍሲ ቀትለታውያን ድሮናት ጌራ ናቱ ግብረ መልሲ ኣይሃበትን ኣላ ቁልቁል ራሽያ ድንጉይ ኢላ መልሲ ትህብ እቲ መልሲ ንሶም ዝብዎ ዘሎ ድማ ጫቁጫቁ ከም ዝፈጥር ፍሉጥ እዩ መብዛሕቲ ግዜ ናይ ራሽያ መጥቃዕቲ ኣብ
ወታደራዊ ዕላማታት ጥራይ ዘተኩር ምክንያቱ ምስቲ ኩሉ ሓውዝ ደፍእዎ ዘሎ ኣብ ዩክሬን ማዓሰብ ክህልቁ ምኽኣሉ ግን ዳርጋ እቲ ናይ ሰብ ሞት ሬላቲቭሊ ኣነ ቀጻሊ ሪፖርት ስለ ዝገብሮ ኣብዚ ውሑድ ሰብ እዩ ዝመውት እንተመይት ማለት እዩ እቲ ምስቲ ዝትኩስ 200 ሚሳይል ተተኪሱ ክበሃል ከሎ ዳርጋ መብዛሕትኡ ግዜ ኣብ ወታደራዊ ዕላማታት ኣብቲ ክሪቲካል ኢንፍራስትራክቸር ኣብቲ ናይ ዕለት ናይ ሰዓት ናይ ገለመለ ስለ ዝሃርም ንዑ እዮም ሪፖርት ዝገብሩ ብዙሕ ግዜ ግን ንኩናት ድማ ንሲቪል ህዝቢ ብምቕታል ኣይትስዕሮን ኢኻ ፑቲን and ራሽያ ፅቡቅ ጌሮም ዝፈልጥዎ እዚ ኩናት ነቲ ኩናት ክዕውተካ ዝኽእል ቦታታት ምህራም ጥራይ ኢኻ ትዕወተሉ ትኽእል ነቲ ዘለዎም ኣፅዋር እውን እንተኾነ ኣብቲ ነቲ ዓውደ ኩናት ክቕይረሉ ኣብ ዝኽእል እዮም ዝሃርቡ ዘለዉ እዚ ሕጂ ዩክሬን ጌራቶ ዘለዋ መጥቃዕቲ እዚ ኣብ ህንፃታት ዝበልክዎም ወላ ሓንቲ ዓውደ ኩናት ክቕይር ኣይኮነን እዚ ነቲ ህዝቢ ሕርቃን ንምፍጣር ዝግበር ዘሎ ጥራይ ምክንያቱ ኣብ ውሽጢ ማእከል ራሽያ እዘን ድሮናት ሰዲዶመን ዘለዉ ዩክሬን ኣብቲ ዓውደ ኩናት ክጥቀሙለን ይኽእሉ ነይሮም ወይ እውን ኣብቲ ቅድመ ግንባራት ክጥቀሙለን ይኽእሉ ነይሮም እዚ ሲቪላዊ ገዛውቲ ዝሃርመዎ ዘሎ ስለዚ ናይ ዩክሬን ደይመ ደይልካ ሕማቕ ንምግባር ዝግበር ዘሎ ይበር ወታደራዊ ዕላማ ናይ ራሽያ ውሒድዎም ኣይኮነን ግን በቲ ኮይኑ በቲ እቲ ኩናት ናበይ ገፁ ይኸይድ ከም ዘሎ ምግንዛብ ከድሊ እዩ ኣብዚ ጉዳይ እዚ ግን ብዙሓት ሓይልታት እዮም ኢዶም ኢትዮም ዘለዉ እዚ ዩክሬን እውን ኣብቲ ኔቶ ከኣቱ እታ ቀንዲ ድሌቶም ዘላ ዩክሬን ኣብቲ ኔቶ ኣባልነት ክህሉ ክረኽቡ ኔቶ ኣባላት ድሕሪ ኮይና ጥራይና ጋራንቲ ክኾነና ዝኽእል ካብ ራሽያ እዮም ዝብሉ ዘለዉ and that's exactly the reason ፀገም ነቲ ኩናት ዘጀመሮ እቲ ዘለንስኪ ዝበሃል ባክወርድ ብግምጣል ዝሓስብ እዮም ዝብልዎ እዚ ኩሉ ኩናትን ዕንወትን ኣብ ዩክሬን ኣጋጢሙ ዘሎ ንዩክሬን ኣካል ናይ ኔቶ ክገብራ ስለ ዝወሰደ ወይ ስለ ዝሓሰበ እኮ እዩ ኣካል ናይ ኔቶ እንተደይ ትገብራ ነርካ እኮ እዚ ኩናት ዛይ መጋጠምን ሕጂ ከዓ እዚ ኩሉ ኩናት ኣጋጢሙ እምኻ ምስ ተሰዓርካ ኣካል ናይ ኔቶ እንድሕሪ ኮይንካ እቲ ኩናት ክቕፅል እዩ ኣካል ናይ ኔቶ ከይትኸውን እዩ እቲ ኩሉ ጉዳይ በቲ ኮይኑ በቲ እዚ ጉዳይ እቲ ኣዛራብና ኮነ እዩ ዝኸይድ ዘሎ Acknowledge that the Kyiv must continue efforts to persuade allies to support its accession. Мають знати, що може дати. Alliance for Ukraine is achievable, but it is achievable only if we fight for this decision at all the necessary levels. Meanwhile, during a meeting with leaders from Italy, Sweden and Greece, along with the EU Foreign Affairs Chief in Finland, Italian Prime Minister Giorgia Meloni said Russia poses a significant threat to European Union security. We have to understand the threat is much more. ብኻል ብግምጣል ድማ ኣብ ሰሜን ኣብ ፊንላንድ መራሕቲ ናይ ደቡብን ናይ ሰሜንን ተባሂሎም ካብ ተራኺቦም ነይሮም መዓት ዋዕላ እዩ ኣብ ብራስልስ ቀኒዮም ካብኡ ድማ ብታሕቲ ዘለዉ ከም በዓል ጥልያን ዝርከብዎም ምስቶም ብሰሜን ዘለዉ በዓል ስዊድን ፊንላንድ ተራኺቦም ኣብ ሓደ ዋዕላ ገይሮም ነይሮም ጆርጂያ ሜሎኒ ኣብ ውስጥ ተዛረበቶ ድማ ገለ ካብቲ መቸም ከምቲ ሰብ ዝፅበያ ፖለቲከኛ ከም ዘይኮነት ብፍላይ ኣብዚ ኩናት እዚ ኣሉታዊ ነዚ ኩናት ጠጠዋ ምባል ኣስተዋፅኦ ክህልዋ ትበሃል ዝነበረት ኣብታ ኩረሻ ስልጣን ኣብ ኤውሮጳ ምስ ደየቡ ግድን እዮም መርገፅ ክቕይሩ ይመስለኒ እዚኣ እውን ቀስ በቐስ ኣብቲ ጉጅለ ናይ ኣብ ብራስልስ ተኣቱላ There are many challenges that European Union is facing. There are mainly two topics that Europe cannot escape from. One is the security of our citizens, which is the one we were facing in this edition. The other one is competitiveness of our production system. Maybe it could be the idea for the next meeting. ኤውሮጳ ብዙሕ ፀገማት እንዲ ዘለዎ ክልተ ግን ኣገደስቲ ኮይኖም ይረኣዩኑ ንዓይ ኣብዚ እዋን እዚ እቲ ሓደ ናይ ሴኪሪቲ እዚ ኩነታት ምስ ራሽያ ዩክሬን ዘጋጥም ዘሎ ኩነታት ማለት እዩ ናይ ሴኪሪቲ ዘጋጥመና ዘሎ እቲ ካልእ ድማ ናይ ተወዳዳርነት ኮምፔቲቲቭነስ ወይ እውን ተወዳዳርነት ኣብቲ ቁጠባ ናይ ዓለም ማለት እዩ ስለዚ ምናልባት ናይ ተወዳዳርነት ኣብ በይኑ ካል መድረክ ክርዮ ንኽእል እዚ ሕጂ ግን ናይ ሴኪሪቲ እዩ ተቐዳማይ ኣገዳሲ ቻለንጅ As Petri and Kyriakos were saying, we've been talking talking a lot about defense, about security. Security means defense. It means that we all understand we have to do more. We all understand that it is important also to guarantee that European pillar of NATO that we've lots of time been talking about during the years. NATO remains absolutely the cornerstone of our security, all the more after the accession of Finland and Sweden. እንታያ ትብል ዘላ ጆርጅ ሜሎኒ ብሓፈሻ ሴኪሪቲ ናትና ክንብል ከለና ድማ ምክልኻል ማለት እዩ ትሪእዎ ኣለኹም እቲ ዘረባ ከመይ ይቀያየር ኣሎ እዚ ዘረባ እዚ ኣብ በዓል ኤርትራ ክበሃል ከሎ ሰይጣናዊ ቋንቋ ዲክታተርያዊ ቋንቋ ዝበሃል ዝነበረ እዩ ሴኪሪቲ ናይ ሃገር ክሳዕ ክንደይ ኣገዳሲ እዩ ብፍላይ ኣብ ተነቃፊ ግዜ ኣብ ተነቃፊ ዞባን ተነቃፊ ግዜን
ትነብር እንድሕር ኮንካ ሴኩሪቲ ናትካ ልዕሊ ኣገዳስነት ኣለዎ and I think ኤውሮፓውያን ንዝሓለፈ 30 ክሳብ ዘን ዝሓለፈ 3 ዓመት 4 ዓመት ሴኩሪቲ ዝበሃል ንካልኦት ሃገራት ኣፍሪካን ኤስያን ዝምልከት ዳ እምበር ንዖም ዝምልከቶም ኣይመስሎም ነይሩ ምክንያቱ ኔቶ ኣለና ኢሎም ነቲ ኔቶ ከም ሽፋን ተጠቂሞም ዝኾነ ኣብ ሴኩሪቲ ኢንቨስት ይገብሩ ይነበሩ መንእሰያቶም ብዛዕባ ውትድርና ናይ ኣብ ፊልም ንክጥቀመሉ እምበር ኣብ ሪያሊቲ ዝጠቅም ነገር ኮይኑ ይስምዖኒ ነይሩ things have changed dramatically بعب ነገር የተለውጡ ዘሎ ነገራት ኣብ ኤውሮፓ ሴኩሪቲ ዝበሃል ቀዳማይ ፎካል ዝኾነ በቃ እቲ ኩሉ ዚ ኮንፈረንስ ኣብ ኤውሮፓ ዝካየድ ታሪኽሞ ኣቲክ እቲ ናይ ቁጠባ ብዙሕ ተገዳስነት ዘሎ ኮይኑ ከማን ይስማዓኒ ወላ እኳ ቁጠባ ኣገዳስነት ናሃለዎ ከሎ እቲ ሴኩሪቲ ዝበሃል ዝለዓለ ኣቓልቦ ዝወስድ ዘሎ ሚድያ ብዛዕባ ጥራይ ዝዛረብ ሰው እዚ ንሪኦ ዘለና ድማ ኣብ ሴኩሪቲ ናትና ምክልኻል ናትና ክዓዝዝ ክኽእል ኣሎ ኔቶ ድማ ዓንዲ ሕቆ ናይቲ ምክልኻል ናይ ኤውሮፓ ይከውን ዘሎ ይብሉ ኣሎ በንጻሩ ዶናልድ ትራምፕ ሓድሽ ዘረባ ጀሚሩሎም ኣሎ ጽኒሕ ለኸስማዓኩም and it must be able to look not only towards its eastern flank but also towards its southern flank but security means many other things. It means critical infrastructures, it means artificial intelligence, cybersecurity, means raw materials, means supply chains, means a new and more effective foreign and cooperation policy, means migration, which has been the other big topic we've been discussing. Security ክበሃል ከሎ ድማ ብዙሕ መልክዓት ዘለዎ እዩ መጀመርያ ኣብ ሴኩሪቲ ክበሃል ከሎ መብዛሕትኡ ግዜ ኣብ ዝዋን እዚ ነቲ ምብራቃዊ ግንባር ኢስተርን ፍላንክ ዝብሎ ንራሽያ ከመይ ጌርካ ወታደራዊ ምክልኻል ትገብረላ ስለዚ ኣብቶም ምብራቃውያን ሃገራት ዝያዳ ዘተኩር እኳ እንተኾነ ደቡባዊ ክፋል እውን ክርስዕ የብሉን ብምባል እያ ትዛረብ ዘላ ካልእ ሴኩሪቲ ክበሃል ከሎ ብኩሉ ዓይኒ ክረአ ዘሎ ብኣርቲፊሻል ኢንተሊጀንስ ክረአ ይኽእል ብሳይበር ሴኩሪቲ ክረአ ይኽእል بخال عينت بسبلاي تشين كرا يخل بقطبة كرا يخل بريسورس بتسقطات من لاي ان فورين بوليس كون يخل بكل من قديتي سكيورتيز بحال كرا زخل نهي كله مالتي فاسيتد بلو بزوح قص ازل لوي About over the years tackling the issue of illegal immigration solely as a solidarity based debate was a mistake in my opinion, as this matter is precisely a matter about security. The result is that we have been unable to defend our external borders and we have put our internal freedom of movement at risk. كما دما كل ጊዜ አጀንዳናታት ጆርጅ ሜሎኒ ናይ ስደተኛታት ስለዝኾነ ጉዳይ ናይ ስደተኛታት ከም ሓደ ናይ ሶሊዳሪቲ ቴማ ጥራይ ክረአ ዘይኮነሲ ከም ጉዳይ ናይ ሴኩሪቲ ክረአ ዘለዎን እዚ ድማ ዜጋታትና ሙሉእ ዶባትና ክፉት እንድሕር ኮይኑ ሴኩሪቲ ፀገምና ብመንፅር ከም ጉዳይን ዜጋታትና ድማ ከምቲ ዝደልይዎ ናፃ ኮይኖም ክጓዓዙ ከም ዘይክእሉ ብምባል ነታ ቶፒክ ትጥቀመላ ኣላ እሳቶም ከምዚ ይብሉ እዚ እቲ ናቶም ኩነታት ኣብቲ ናይ ኩናትን ወረብ ኩናትን ይዘራረቡ ኣለው ብወገን ኣሜሪካን ብወገን ራሽያ ቀደም ክልተ ነገራት ከሪአኩም እዚኣ እስከስምዑ Alexandra, let's do an update on what is happening in Ukraine on the front line. Russia continues to advance across the entire front line. The collective Western media, The Economist, actually, they talked about how Kursk is indeed about to be encircled. Yes. Which was an interesting admission from The Economist. And there's talk, I'm not sure how reliable this is, but there is talk that the Ukraine military, Syrskyi and Zelensky, may be planning some sort of another incursion into Russia via እንታይ እዮም ዝብሉ ዘለዉ ኣብቲ ናይ ዩክሬን ጉዳይ ብቐጥታ እንተተመሊስና ድማ እዩ ዝበሃል ዘሎ ኣቡ ኣብቲ ኩርስክ ሪጅን ዝበሃል ዘሎ ኣብ ውሽጢ ራሽያ ዘሎ ሰራዊት ናይ ዩክሬን ኣብ ከበባ ክኣቱ ከም ዝኽእል ከበባ ቀሪብዎ ከም ዘሎ ኢንሰርክልት ክኸውን እሞ ኣካል ዝዓበየ ሓደጋ ክኣቱ ከም ዝኽእል ብሓፈሻ እቲ ቦታ እቲ ኣብኡ ዘሎ ሰራዊት ናይ ዩክሬን ዓብ ብድሆ ኣጋጢምዎ ከም ዘሎ እዩ ዝንገር ምክንያቱ ነታ ቦታ እትያ ንምዕቃብ መጀመርያ ሃንደበት ኣብዚኣ ዓዶም እዮም ከይዶም ካልኣይ ነታ ቦታ እትያ ንምዕቃብ ግጅፍ ዝኾነ ሎጂስቲካዊ ጠለብ ዘድልየካ ምክንያቱ ኣብዚኣ ዓድኻ ብብዙሕ ፀጋታት ክሓርመካ ንዝኽእል ሓይሊ በዓልካ እቲኻዮ ድፋዕ ዘይኳዓትካ ገለመለ ብዙሕ ብድሆ ከም ዝፈጠረሎም እዩ መረዳእታ ግን እቲ ስትራተጂ ስለዝወፀ ነቲ ስትራተጂ ተገዲፎምካ ፍሽለት ከስምዕ ስለዝኽእል ብዙሕ እቶታት እውን ከልዕል ስለዝኽእል ንኺሶም ክፀንሕሎም እታ ንኺስካ ምፅናሕ ድማ ብዙሕ ዋጋ ተኸፍል ኣላ እታ ቦታ እትያ ድማ ምኽሳሮም ስለዘይተርፍ ሕጂ ድማ ዘለንስኪ ምስ ናቱ ሓላፊ ናይ ኣዛዚ ናይቲ ወታደራዊ ሓይሊ ናቱ እቲ ጀነራል ሰርስኪ ዝበሃል ኮይኖም ከም ብሓድሽ ብካል መንገዲ ናብ ውሽጢ ራሽያ መጥቃዕቲ ክገብሩ እውን ይሓስቡ ኣለው እዩ ዝበሃል ዘሎ
እስኪ ንስማዮ Chernihiv, Chernihiv. towards Belarus, and Yeah, it's very close to Yeah. Belarus and the Russian border. Yeah. There is some rumors about this, but Yeah. I don't know how reliable these rumors are. Anyway, what are your thoughts? I mean, it would be completely rational for the Ukrainians to do such a thing, conduct another incursion Which means into Russia. they might do it. Which means, I mean, that's exactly what I was going to say. They might do it, or they might do something equally crazy, like try to capture the nuclear power station in Zaporozhye. And the reason they might do these things is because, I mean, now they are desperate. Now, we've talked about the war. Many programs. We've talked about the military situation in Ukraine. We've always pushed back against, narratives that we've often heard that the war is being won by Ukraine. ብሓፈሻ ሕጂ እውን ካልእ ብመንገዲ ናብ ቤላሩስ ተፀጊዑ ብዘሎ ዶብ እውን ክፍትኑ እዮም ይበሃል ኣሎ ኣይገብርዎን እዮም ድማ ክንብል ኣይንኽእል ኢና ምክንያቱ ንሓደ ፅላለ ብካልእ ፅላለ እናተክእዎ ዝኸዱ ዘለዉ ኩነታት ንርኢ ስለ ዘለና ነቲ ፅላለ ዝገብርዎ ዘለዉ ድማ እቲ ሚድያ መብዛሕቲ ግዜ ከም ሓደ ዓብይ ስትራቴጂካዊ ኩነታት ነዚ ንኣብነት ናብዚ ኩርስክ ሪጅን መጀመርያ ምስ ገበርዎ በቃ ከምኡ የለን ታሪክ በቃ ፍሉይ ስትራቴጂ በርቃዊ ገለ መለ ክብልዎ ፀኒሖም ልክዕ ሶምን ምስ ገበረ ናይ ብሓቂ ጌጋ ስጉምቲ ምክንያቱ እቲ ሰራዊቶም ካብቲ ቅድመ ግንባር ናይ ምብራቃዊ ቦታ ምስ ኣለይዎ ራሻ ክደፍእ ጀሚራ ናይ ብሓቂ ጌጋ ስጉምቲ ክብሉ ጀሚራ ስለዚ እንታይ እዩ እቲ ኩነታት ዳርጋ ናብ ዓጀውጀው ዝኸደ ኣካይዳ ኢና ንርኢ ዘለና እቲ ዕላማ ድማ ደይ መደይልካ እዩ ሕጂ ዝግበር ዘሎ ስጉምቲ ዶናልድ ትራምፕ መፅኡ ነቲ ጉዳይ ንኸይፈትሖ ዕንቅፋት ንምፍጣር ማለት እዩ ዶናልድ ትራምፕ ዕንቅፋት ንኸይፈጥር ምክንያቱ ኣብ መንጎ እቶም መራሕቲ ናይ ኤውሮጳ ዝፍጠር ዘሎ ጋብ ክንርኢ ኢና እዚ ሓደ ካብቲ ንሪኦ ዘለና ብዝረኣዩ እዚ ንሪኦ ዘለና ሮበርት ፊኮ ይበሃል ፕራይም ሚኒስተር ድዩ ፕሬዚደንት ናይ ስሎቫኪያ ኣካል ናይቲ ኤውሮጳዊ ሕብረትን ኣካል ናይ ኔቶን እዩ ኣብ ዝሓለፈ ቅድሚ ክንደይ ኣዋርሕ ናይ ወርሒ 6 ድዩ ወርሒ 7 ይመስለኒ 2024 እዚ ዓመት ኣብ 2024 ፕራይም ሚኒስተር ናይ ሃንጋሪ ቪክተር ኦርባን ናብ ሞስኮ ብምኻድ ምስ ቭላድሚር ፑቲን ተራኺቡ ከም ዝነበረ ቀፂሉ ድማ ንቻይና ከይዱ ምስ ፕሬዚደንት ሺ ተራኺቡ ከም ዝነበረ ከምኡውን ምስ ፕሬዚደንት ኣብ ኣሜሪካ ከይዱ ምስ ባይደን ዝያዳ ድማ ምስ ዶናልድ ትራምፕ ተራኺቡ ከም ዝነበረ ዶናልድ ትራምፕ ሽዑ ሕፁ እዩ ነይሩ መቐፀልታ ናቱ ድማ እዚ ከዓ እቲ ፈተነ ቅትለት ዝተኻየደሉ እቲ ብድሕሪ መጋረጃ ዘመሓድሩ ዘይደልይዎ መራሒ ኣብ ስሎቫክያ እዩ ፈተነ ቅትለት ተኻይድሉ ኣምላኽ ኣለኻ ኢሉ ኣይሞተን ክንደይ ጠያይት ተተኪሱሉ ኣብ ጥቅኡ ኮይኑ ኣምፅልኩም ነይሩ ኣብቲ ዘጋጥመሉ ግዜ ወርሒ 5 ድዩ ወላ ወርሒ 6 እሱ ከም ኣጋጢሞ ሓዊ ሕጂ ድማ ስልጣኑ ይቕፅል ስለ ዘሎ ናብ ራሻ ከይዱ ምስ ቭላድሚር ፑቲን ይራኸብ ኣሎ ተመሳሳሊ ከም ቪክተር ኦርባን የማናይ ክንፊ እሱ ምስ ራሻ ሰላም በር ኩናት የድልየናን ይበሃል እዩ ረብሓና ምስ ራሻ እዩ ዘሎ ምስ ራሻ ኩናት ንዓና ረብሓ የብሉን ምስ ራሻ ሰላም ግን ነዳድን ጋዝን ብውሑስ መንገድን ብርትዓዊ ዋጋን ስለ ንረክብ ንቁጠባናትና ልዑል ኣገዳስነት ኣለዎ ምክንያቱ ብዙሕ ስሎቫክያ ብዙሕ ናይ ካር ኢንዱስትሪ ዘለዎም እዮም እዚ ናይ ጀርመን ናይ መኻይን ካምፓኒታት ተዲኹም ኣለኹም ፋብሪካታት ናቶም ኣዝዩ ብዙሕ ኣብ ስሎቫክያ እዩ ዘሎ ስለዚ ሰዓት እንተዘየለ እቲ ካር ኢንዱስትሪ ናይ ጀርመን ክዓኒ ከሎ ቀዳሞት ካብ ክዓንቡ ዝኽእሉ ሃገር እዮም እሶም እዚ ናይ ግድን እዩ ናሽናል ኢንተረስት ኣለዎ ጉዳይ ናይ ሰዓት ጀርመን ዘይገብርዎ ተኮይኖም ንሱ ክገብሮ ክፍትን እዩ ምስ ፑቲን ድማ ሕማቕ ዝምድና ይነበሮን ብሰንኪቲ ኣብ ብራስልስ ዘሎ ምሕደራ ዝገብሮ ዘሎ እዩ እዚ ንሳቶም ነቲ ዝግበር ዘሎ ኣካይዳ ዝቃወሞ መራሕቲ ንርኢ ኣለና ሰላም ዝደልዩ ሰባት ኣለዉ ግን እዚኦም ከም ሰይጣውንትን ሉዘርስን ገይሮም እዮም ኣብቲ ብራስልስ ዝገልፅዎም ናይ ፑቲን መጋበርያታት ናይ ፑቲን ፅግዕተኛታት ብምባል እዮም ዝገልፅዎም እዚኣቶም ግን ሰላም ከምፅኡ ዝፅዕሩ ዘሎ መራሕቲ እዮም ምስ ግዜ መድረክ ምስ ተቀያየረ እዚኣቶም እዮም እቶም ሂሮስ ክኾኑ ኣነ ከም ናተይ መረዳእታ እዚኣቶም እዮም ነቲ ኩነታት ኣብ ዝዝከር ዘለንስኪ ብጣዕሚ ዝነቕፎም ብተደጋጋሚ ዝነቕፎም መራሕቲ ድማ ኢና ንርኢ ዘለና ትራምፕ ምምፅኡ ግን ነዚኣቶም ዓብ ፍናን ሂብዎም ዘሎ ዓብ ተስፋ ሂብዎም ኣሎ ምክንያቱ ትራምፕ ንባዕሉ ነቲ ጉዳይቲ ክውድኦ እየ ዝብል ዘረባ ቀፃሊ የተንበ ስለ ዘሎ Putin said that he wants to meet with me as soon as possible. So we have to wait for this, but we have to end that war. That war is a horrible. The soldiers, the number of soldiers being killed, it's a flat plane and the bullets are going and there's powerful bullets, powerful guns. And the only thing that's going to stop them is a human body. They go dead flat land. Nobody's ever seen anything like it. So Donald Trump እንታይ ዝብል ዘሎ እዚ ኩናት እዚ ብፍጹም ጠጠው ክብል ዘለዎ እዩ ሓደገኛ ኩናት እዩ ቭላድሚር ፑቲን ከዓ ምሳይ ክራኸብ ምዃኑ ስለ ዝነገረ ነቲ ዘተ ሰላም ድልውነት ከም ዘለዎ ስለ ዝነገረ ጠጠው ከነብሎ ኢና ይብሉ ኣለዉ እዚ ድማ ነዞም ኤውሮጳውያን ዓቕሊ ፅበት ፈጢሩሎም ዘሎ እቲ ኩናት ጠጠው ክብል ከም ዝኽእል ስለ ዝርእዩ ዘለዉ
ጠጠው ክብል ካይደልዮን እዮም ዘለዉ ስለምንታይ እቲ ኩናት ጠጠው ክብል አይደልዮን ፅንሕ ኢለ ከስማዓኩም እየ it's just ክርየና ስለምንታይ ከም ምኸውን Millions of soldiers have died now. Millions. President Putin said that he wants to meet with me as soon as possible. So we have to wait for this, but we have to end that war. So እዚ ሓደ ተስፋ ዝህብ ዶናልድ ትራምፕ ስቲል መርገፂ ኣይቀየረን ኣሎ ድምፅናቱ ኣይቀየረን ኣሎ እዚ ከዓ ፅቡቅ ነገር እዩ ምክንያቱ ሓደ ግዜ ፖለቲከኛታት ቅድሚ ምራፆም ዝብልዎን ምስ ተመረፁ ዝብልዎን ስለ ዝፈላለየ እስካብዚ ንስማዓዮም The European Union's mounting financial commitment to Ukraine has sparked a fierce debate within the bloc, as Hungary's Prime Minister Viktor Orban questions the wisdom of such extensive support. With more than 130 billion euros already allocated, EU officials are preparing to send an additional 30.6 billion euros in aid next year, a move that European Commission President Ursula von der Leyen touts as essential to Ukraine's survival. However, Orban, a long-time ally of Russia, sees a different picture. He argues that the billions funneled into Ukraine could have been better spent addressing internal challenges within the EU itself. So, comes in the real Delana, كساب حجي أوروبا حبرت 130 بليون دولار نبتو كنا سريرهم زلوا 130 بليون أمريكا لما قبل اليوم 300 بالكالكوليشن بزح عندهم زلوا 300 بليون أمريكا سريرهم زلا سلازي كلت يوم كومباين تحرير كام كباب 330 مزح جزء السخوة زلوا 350 بليون دولار نبتو كينات كأبيلهم على كبهاري خل 350 بليون مالت بتعمل جنجف كتريزي بتعمل جنجف كتري إذا كتريزي ويزي عن جنزب نقطة تبعنا أوروبا تبغى غير كغيره زخل زنبري عن مخانو بعلم يجربوا أنت خانة زل هو مدرخ كينو تكوينات كت أم تمايك على نالو تبلان لما راشن توديقة هذا أب يوكرين تسقطها زلوا بو نكحسون خوان زبل مدى بينيروام تي أبزنا يحجز خيز زلوا التكنولوجيا عالم بتنعزل ليكات رنجر أبي أوروبا أبو ترايزلهم بيوكرين ببزح تسقطات الله في الله يزهجي زواجول زلوا بوتات and that's why نعون ترقبنا كابو بحوص لك حيبنا سلزل أنا كابو نمال سنة خوان زبل calculation يرو and that failed big time تغا وديقو أي سرعة معناته أبتعبدو كينات أي تعوتوا له بس كل الجنزب جير كحجي أغلال لك سارة مالتي تجنزب كخسير كأنا برد كخسير كجزيها خسير كا التكت روح بدخل زنا برد أقارن ما خسير كا تزعزن كفالك نتهاجر كتحدث أخا قبل بليونات جنزب كان ليك كتنس طوينا مال so زوم راح تعبزلو إيدهم دم تسيق يوريدي بوليتيكا وجعزوناتهم كم تناي كلام قلت له كلني أبي أوروبا تحبيهم سلزلو يخدلو ناي كوميشن أوروبا حبي يزغيزلو تناي منجستات تنبغت هذا مرة زلوا هذا ماتريال ونا جرمن ما راح نتاجاتي مولو نسون بارتناتون كلولاو ترايو زي فلت أجاتي مولو أزي كوجحف مخانو رينالنا فرنسا كنيك زي توجحي فلو ماكرون نات مرحتن يوكي نتوكينات زكايدز نبر برايم مسارات أبنفسه كفجات أما كوجحفن ريمالنا بس حج زلوا مجحفي ترفوني جزيو حلي وكوجحفي سو لذا أبزو كينات زي إيدو زتو مراحي أدل يبلون تاونكو أبزو كينات زي دحان زخون إيد زتوت نايتليان يعني ساتر كتكت على الرقيبة سالمة نتوكينات عويلات جزء كون تنحوسي لا كم استزارمبر عويلات جزء كون بنزارو تتوقف على بحالتها. In a recent interview with Kossuth Radio, Orban emphasized the staggering figure of 310 billion euros that the EU and the US have spent combined on military and financial aid to Ukraine since the war escalated in 2022. These are huge numbers. After the war, it will be worth calculating how much money we really gave, because we gave money, weapons, and equipment, so it's hard to calculate. But it's an enormous amount. So if this amount had been redirected, we could have brought the Western Balkan countries to European living standards and development within a year or two. This money could have solved that. The Hungarian leader's discontent is rooted in his belief that Brussels has lost touch with global realities. بحفشة بزوج زي ما راح زينتهم عب براسلس كوفي لهم زلوا challenge مزقبرهم يوين مسبدهم ويوين مستعرفهم يم كابكوننا زت أفيهم يلوم عبينهم عالم زنبرو زلوا يم أوروبا بزقال تففتنات تدلعي نتان أجا حيلانا بطبعا عالم ناقود اللي زلوا نتكون نتكلم بزيك على أفانتازن حلمن ناي كلام زنبرو حيلاو أسيرو نعو
እትናይ ቀደም ንኽመልስ ዝፅዕር ዘሎ ውድብ እዩ ዘለና እቲ ኩንነት ግን ከምኡ ይኮነን ዘሎ እቲ ቁፅርታት እንተሪኻዮ ኤውሮጳዊ ሕብረት ካብ ዓመት ናብ ዓመት እናንቆልቆለ ዝኸይድ ዘሎ ረለቫንስ ናቱ ወይ ተደላይነት ናቱ ዓቕሚ ናቱ ብደረጃ ዓለም ድማ እናንቆልቆለ ዝኸይድ ዘሎ እዩ መርኣያ ናቱ ድማ ብዙሕ ኮለላ የድልየካኒ ካብዞም ኩለን ትሪልዮን ካምፓኒስ ልዕሊ ትሪልዮን ማርኬት ቫሉዌሽን ዘለዎም ካምፓኒታት የብሎምን የለውን እሶም ከምኡ ድማ ኣብዚ ናይ ቴክኖሎጂ ሴክተር የብሎምን ዓለምና ድማ ቴክኖሎጂ ድራይቭ ዝገብራ ዘሎ ብሕጂ እውን ናብ ቴክኖሎጂ ናንከይ ስለዚ ኣብ ቴክኖሎጂ የለውን እዚ ከዓ ሓደ ዓብይ ዝሕዝን ክፋል ክኸውን ነይርዎ ስለምንታይ ከምኡኾን ምክንያቱ ኤውሮጳ ልዕሊ ኣሜሪካውያን ትምህርቲ ኣለዎ ዕድላት ናይ ትምህርቲ ኣብ ኤውሮጳ ይዓቢ ካብ ኣሜሪካ ብዙሕ ብሉፅ መንእሰይ ኣለዎም ዝተምሃረ ግን እቲ በልሕ ርእሲ ዘሎ እንታይ ይገብር ኣብዚ ኮፍ ኣይብልኒ ደሞዝ ስለዘይብሉ ዝዓዲ ምዕባለ ስለዘይብሉ ዝዓዲ ካምፓኒ ክምስሪ ስለዘይክእል ኣብዚ ኤውሮጳ ሓፊሉ ንኣሜሪካ እዩ ዝኸይድ ወይኒ ናብዘን ሃገራት ዓረብ ድዩ ናብ ገለካሊ ይኸይድ ማለት እዩ ኣብኡ እቲ ዝበለፀ ዕድላት ስለ ዘለዎ ገንዘቡ ንዑ ይኸውን ንኣብነት ኣብዚ ናይ ኣይቲ ዝበሃል ናዚ ሶፍትዌር ኢንጂነር ኣብ ፈረንሳ ወይ ኣብ ጀርመን ካብ ዝኽፈሎ ናብ ኣሜሪካ 3 ዕፅፊ ዝኽፈል ኣብ ኣሜሪካ ደሞዝ ትሑት እዩ ገለገለ ኣብዚ እውን ሰሚዕኩም ኣለኹ ንመን ትሑት ፈሊጥኩም ኣለኹም ሞያ ንዘይብሉ ሰብ ወይ ትሑት ሞያ ትሑት ደረጃ ትምህርትን ትሑት ደረጃ ሞያ ዘለዎን ትዝኸፈ ዓዲ እዩ ትሑት ሞያ እንተለካ ኣብ ኤውሮጳ ሓይሽ ምክንያቱ እቲ ሚኒመም ወጅ ዝብሉ ኣብዚ ሓይሽ ታሕተዋይ ኣብ ታሕቲ ነቲ ፅጉም ንላዕሊ ገፁ ዘምፅእ ኣለዎ ኣብ ላዕሊ ንዘሎ ግን ዛ ኤውሮጳ ብጣዕሚ ይሕማቕ ዕድል ሓደ ብታክስ ገይሮም ልቢ የጥፍሉ ሚን ልውከት ኣብ ስዊድን ኣብ ኖርዌይ ዘሎ ኣብ ጀርመን ዘሎ ታክስ ረዮ ኣብ ሰሙን 2 መዓልትን ፈረቓን ብውሕድን መንግስቲ ኢኻ ትሰርሕ ከባቢ 30% 40% ስለ ዝወስድ መንግስቲ ካብታ ሰሙን ትሰርሐን ዘለኻ ፍርቀን ንመንግስቲ እዩ ሕጂ እዚ ስለ ዝኾነ እቲ ንላዕሊ ክውንጨፍ ዝኽእል ሰብ ኣብዚ ኤውሮጳ ንኽነብር እሞኻ ንኣሽቱ ተኮይኖም ኣብ ኣሜሪካ ብዝበለፀ ክዓብዩ ይኽእሉ ኣብ ኣሜሪካ ታክሲ የለን ማለት ኣይኮነን ግን ኣብ ኣሜሪካ ብዙሕ ሲስተምስ ኣለዎም ብፍላይ ኮርፖሬሽንስ እንድሕር ገይሮም ሰባት ካብ ታክስ ክሃድምሉ ዝኽእሉ ብዙሕ መንገድታት ስለ ዘለዎ ንዑ እዮም ዝመርፁ እቶም በላሕቲ ርእሲ ዳትስ ዋይ ንኣሜሪካ ከይዶም እቲ ቁጠባ ናይ ኣሜሪካ ኩሉ ግዜ ነፍሱ ሪኢንቨንት እናገበረ ዝኸይድ ማለት እዩ some 5% of GDP on defense. Media report that President-elect Donald Trump is changing his views on further military help for Ukraine. Trump has allegedly also informed the European NATO allies they should spend some 5% of GDP on defense purposes. And to talk about it all, we're joined by Professor Alberto Kohl from DePaul University College of Law. Good evening. ዶናልድ ትራምፕ መቸም እታ ኔቶ ትበሃል ሃገር ኔቶ ዝበሃል ውድብ ከ2% ግድን ክንከፍል ኣለና እንዲዩ ነይሩ ቀደም 2% ዘይከፊልኩም ኣይተድልዩንን ኢኹም ይብሎም ነይሩ ዶናልድ ትራምፕ ሕጂ ከንታይ ቀይሩ እስከ 5% ክኸፍልሎም ካቐይረሉ ሕጂ ይበሃል ኣሎ ካብ 2% በዚሕና ኢሎም ኤውሮጳዊ እናበሉ 5% ኢኹም ትኸፍሉካ ክብሎም ጀሚሩሎ ይበሃል ኣሎ እዚ ከዓ ክሊርሊ ኣብ መንጎ መራሕቲ ናይ ኤውሮጳን Donald Trump ሽግር ከሉ ምዃኑ ከም ዝኾነ ዘተንብህ እዩ Good evening. So, Professor, first of all, do you believe Financial Times report that Donald Trump indeed would like to continue supporting Ukraine after all his remarks from the presidential campaign when he explicitly stated that Kyiv should expect absolutely way less support from the US in 2025? Yes, I think that, as you know, many politicians, in fact, most politicians say some things during the campaign trail. And then when they come into office and they come face to face with the realities of governing, they realize that some of the things they said were too far. I think now that Trump is face to face with the prospect of actually being the president of the United States in about a month, that a number of his closest advisors have been pointing out to him that ስንታይዮም ዝብሉ ዘለዉ እዚ ዶናልድ ትራምፕ ዝብሎ ዘሎ ሲ ኣብ ተግባር የውዕሎ ተኸውን ዶናልድ ትራምፕ ብዝደለኻ መንገዲ ክትርዮ ትኽእል ኢኻ ዝዛረቦም ነገራት ግን ዝፍፅም ፕሬዚደንት እዩ ወላ ሓደገኛታት ሓደገኛ ወይ እውን ክግበር ዘይክእል ኮይኑ ይሰማዓካ ኣብነት ኣብ ቀዳማይ ገጽ ናቱ ኣብ መንጎ ኣሜሪካ ሜክሲኮ መንደቕ ክሃንፅ ኢሉ መንደቕ ጀሚሩ እዩ ነዊሕ ክንደይ ኪሎ ሜትራት መንደቕ ሰሪሑ እዩ እቲ ሚድያ ስለ ዝሸፈኖ እምበር ነተን ተሪፈን ዝነበራ ድማ ግዜ ስለ ዘያኸሎ ነተን ሓፃውንቲ ሕጂ ይሸጥዎን ኣለዎ ተመሊሱ ክሰርሐን ከም ዝኽእል ስለ ዝፈልጡ እንታይ ኢና ንርኢ ዘለና ዶናልድ ትራምፕ ዝበሎ ዝፍፅም እዩ ታሪፍ ክገብረ ኢሉ ክገብር እዩ ታሪፍ መብዛሕትኡ ግዜ ዳርት ኦፍ ሴሊንግ ማለት ኔጎሲዬሽን ይፈልጥ እዩ ኣብ ሪል ስቴት ካ ስለ ዝኾነ ሂወቱ ሪል ስቴት ማለት ዴቨሎፐር እዩ ዴቨሎፐር ማለት ገዛውቲ ክሰርሕ ኮይንካ ናይ ሲሚንቶ ዲል ኣለካ ናይ ዲስካስ ትገብር ኣለካ ናይ ብቕልል ዝበለ ማለት ናይ ዚንጎ ድዩ ናይ ብሊኮት ናይ ገለ ናይ ኩሉ እዚ ኔጎሽየት ክትገብር ኣለካ ኔጎሽዬሽን ገዛ ክትገዝእ ከለካ እቲ መሬት ክትገዝኦ ከለካ ብኩሉ ኔጎሽዬሽን እዚ ሪል ስቴት ብዙሕ እዩ ዘፅርየካ
ኣብ ኔጎሲዬሽን ሓያል ክትክል ኣለካ ኣብ ሪል ስቴት ክትዕወት ኮይንካ አንደይኖ ኣብኡ ዘሎ ይፈልጥዎ ዋጋ ንክትገዝእ ንክትሸይጥ ኩሉ ኔጎሲዬሽን ስለ ዘለዎ ስለዚ ኣብ ኔጎሲዬሽን ሙሉእ ሂወቱ ዝሰርሓሉ ስለ ዝኾነ ሂ ኖውስ ከመይ ጌርካ ኔጎሲዬት ክትገብር ትኽእል ልዕሊ ኩሉ ከዓ ነዞም ካሪየር ፖለቲሽያንስ ኣብ ካልእ ኮርፖሬት ዓለም ሰሪሖም ዘይፈልጡ እንትርፋ ኣብ ፖለቲካ ንዝነበሩ ብጣዕሚ እዩ ዝመዝምዞም ምክንያቱ ንሱ ኣብቲ ብሩታል ዓለም ፕራይቬት ሴክተር እቲ ዝኸበደ ምዃኑ ዝፈልጡ ኢኹም እሺ መንግስቲ ማለት መንግስቲ ቀሊል ስራሕ እዩ ማለት መንግስቲ እዚ እንታይ ኣፍሪካ ኣይኮነን ደሞዝካ ወርሓዊ ዝመፀካ ናይ መንግስቲ ሰራሕተኛ ትፈልጡ ኢኻ ኣይሰርሕን እያ ክብለካ ይክእልን እየ ግን ኣፍራይነት ናቱ ምስ ናይ ፕራይቬት ሴክተር ኣብ ፕራይቬት ሴክተር ብቐሊሉ ኢኻ ትስጎም ድሕሪ ውፅኢት ደየምፂ ካብታ ስራሕ ኩሉ ናብ ኮርፖሬሽንስ ናይ ፕራይቬት ሴክተር ሰርሑ መዓት ነገር እዮም ደፍሪ ይብለኩም እየ ግን ተለየፍሪ ኢኻ ክትስጎግ ኢኻ ኣብ መንግስቲ ከምኡ ይኮነን ኩሉ ነገራት ይትስጎግ ማለት ኣይኮነን ንኣብነት ኣብ ኤሮፓ ነብር ኣለና ኣብ ጀርመን ንኣብነት መምህር ክስጎግ ኣይክእልኒ እዲኦምሎም ዝኾነ ሰራሕተኛ ኣብ መንግስቲ ዝሰርሕ ኣይስጎግኒ ሕጊ ስለ ዘሎ እንታይ ዘይስጎግ ሰብካ እንታይ ዝኸውን ቢያካ እዩ ዝኸውን ቢሮክራሲ ዝኸውን ማለት ነቲ ሲስተም ተጠቂሙ ሌዚ ሞቲቬትድ ክኸውን ኣይክእልኒ እዲኦምሎም ማለት ሰባት ደቂ ሰባት ባህር ናይ ደቂ ሰባት ኣለና ካብቲ ስራሕካ ክስጎግ ዘይትኽእል ተኮይንካ ተጊህካ በርቲዕካ ክሰርሕ ኣይትኽእልኒ ሓደ ካልኣይ ድማ ኣብዚ ፕራይቬት ሴክተር ንኣብነት ኣብቲ ፕራይቬት ሴክተርን ፓብሊክ ሴክተርን እየ ዛረብ ዘለዋ ፕራይቬት ሴክተር ብክልተ ነገር እዮም ከተባብዑካ ዝፈትኑ ወይ ፅቡቅ ስራሕ ንሰርሐ ቦናስ ንሃቡ ንላዕሊ ፕሮሞት ናገበሩ ስልጣን ነወስኹ ስለ ዝኸዱ ፅቡቅ ንክትሰርሕ የተባብዑካ ንዘይሰርሕ ከም እንታይ ክስጎግ ከም ዝኽእልካ ይፈልጥ ዘይሰርሕ ይስጎግ እዩ ኣብ ናይ መንግስቲ ግን ምስጓጉን ንቡር ኣይኮንና ኣብ ብዙሓት ሃገራት ከይትስጎጉን ትኽእል ኢኻ ስለዚ እዚ እንታይ ገብሮ ነቲ ሰብ ቁሩብ ዝሕል ዝበለ ፃዕርናቱ ሲ ካብቲ ናይ ፕራይቬት ሴክተር ጉድል ዝበለ ኮይኑ ይስማዓኒ I think ኣብ መንግስቲ ናይ መንግስቲ ኤክስፒሪየንስ ኩላ ስለ ዘለና ንፈልጦ ኢና ካብ መንግስቲ ብዙሕ ነገር ኣይፅበን ኢኻ ስቴትመንት ኣብ መንግስቲ ጥዑያ ሰባት ዝሰርሑ መሊኦም ኣለዎ ግን ብዙሓት ከዓ ብልሽውናን ጨምለቕለቕን ዘለዎም ስርሖም ብግቡእ ዘይፍፅሙ ኣብ ኩሉ ዓይነት መንግስቲ ዘለዉ እዮም እዚ ካብ ቤት ፅሕፈታት ክትከለካ እትፈልጦ ነገር እዩ ስለዚ ዶናልድ ትራምፕ ድማ ኣብታ ስልጣኑ ነዘን ነገራት እዚአን ከተግብረን ዝፍትን ሰብ እዩ ኣብ ሪል ስቴት ስለ ዝሰርሕ ዝነበረ ነቲ ዝብሎ ዳርጋ ዝተግብሮ ዓይነት መራሒ እዩ to stop aiding Ukraine when he comes into office would mean giving Russia a tremendous advantage over the United States. And I think that these advisors have been putting the issue to him in terms of the American national interest. They have been saying, look, this is not charity to Ukraine. This is a matter of, do you really want to be known as the American president on whose watch Ukraine was taken over by Russia? And that the United States basically lost an ally and a friend and put the security of our European allies at greater risk because of that. So I think that Trump also, by the way, is a bargainer. And ብሓፈሻ እንታይ እዮም ክገብሩ ዝፍትኑ ዘለዉ ዘይኮን ዘረባ እንዲ ዘረባ ግን ስቲል ኣሜሪካ እዞም ኤሮጳውያን ስለ ዘይተዋሓጠሎም እዮም ክልል ድብሉ ዘለዉ ብሓፈሻ ኣሜሪካ ዕላማ ሃሪማ ኣብ ራሻ ብክልተ ሰለስተ መንገዲ ዕላማ ሃሪማ that's why ዶናልድ ትራምፕ ነቲ ናይ ጉዳይ ናይ ራሻ ክውድኦ ዝደሊ ዘሎ ዕላማ ድማ ክንደይ ግዜ ኣብዚ ነጊርና ኢና እንታይ ነይሩ እቲ ዕላማ መጀመርያ እቲ ኩናት ክጅምር ከሎ ጀርመንን ራሻን ነዳዲ ናይ ራሻ ነዳዲ ብትቦ ጌራ ኣብ ጀርመን ይኸይድ ነይሩ ጀርመን ድማ ቁጠባ ናቶም ሓያል ናኾነ ይመፅእ ነይሩ ኣብ ሎንግ ተርም ካልኩሌት ገብርዎ ከለዉ ቁጠባ ናይ ጀርመንን ናይ ራሻን ብሓደ እንተተላጊቡ ኢንተግሬሽን ናቶም ተሓይሉ ንኣሜሪካ ስቃት እዩ ራሻ ሓያል ወታደራዊ ዓቕሚ ከም ዘለዋ ፑቲን ድማ ንነዊሕ ክጥምት ዝኽእል መራሒ ምዃኑ ርዮም ኣለዉ ጀርመን ዝበሃል ድማ ሓያል ናይ ኢንጂነሪንግ ሓያል ህዝቢ ፈጠራውነት ዘለዎ ህዝቢ ስለ ዘለዎም እዚኦም ክልተ ሰባት ብጣዕሚ እዞም ክልተ ሃገራት ብጣዕሚ እናተሓወሳ እንተኸይደን ንኣሜሪካ ልዑል ስቃት ክፈጥሩላ እዩ ስለዚ ኣብ መንጎ እዚአን ክልተ ሃገራት ዘሎ ክበትክዎ ኣለዉ ኤግዛክትሊ they did that ነዳዲ ዝነበረ ኩሉ ካልኣይ ድማ እቲ ንዑበት ይኾሞ ጥራይ ንሓወር ከምዘይ ፅገም ገይሮሞ ጥራይ ዘይኮኑስ እቲ ካብ ራሻ ናብ ኤሮጳ ዝመፅእ ዝነበረ ነዳዲ ንዑ ተጠዋቢሎም ነዳዲ ናቶም ከም ዝሽየጥ ይገብሩ ኣለዉ this is another plan እዚ እቲ ናይ ራሻ ተጠዋቢልካ ኣብ መንጎም ሓፁር ፈጢርካ ኣብ መንጎም ዓብ ፅሊ ተኺልካ ንስኻ ድማ ነዳዲ ናትካ ናብቲ ኤሮጳ ትሸይጥ ማለት እዩ እዚኣ እቲ ካልኣይቲ ፕላን እቲ ሳልሳይ ቦናስ ድማ ንራሻ ወታደራዊ ዓቕሚ ናቶም ክዳኸሙ ክኽእሉ ኣለዎም ክሰዓሩ ይደልይዎም እዮም ስለምንታይ ኒውክለር ስለ ዘለዎም ሽግር ክፈጥሩሎም እዮም ክዳኸሙ ክኽእሉ ኣለዎም እዚ ኩሉ ፕላን እዩ እንተተኻይሉ ድማ ኣብ ልዕሊኡ እቲ ናይ ዩክሬን ቦታታት ድማ ቋፅርዎ ኔቶ ናብ ራሻ ከም ብሓድሽቲ ደጊማ ንኸይትንስእ ድማ ኔቶ ኣብኡ ይኣቱ እዚ ኦል ዶስ ፕላንስ መብዛሕትኦም ሓሪቦም እዮም ብወገን ኣሜሪካ እቶም ተሪፎም ዘለዉ ድማ ክፍፀሙ ከም ዘይክእሉ ቀቢፆም እዮም ሕጂ ኣሜሪካ ኤሮፓ ኣብ ሽግራት እዩ ኣሎ ኣሜሪካ ግን ፀገም የብሉን they will move to ተቐንዲ ፀላኢ ናቶም ቻይና ተቐንዲ ካልኣይ ስትራቴጂ ናቶም ንጀርመንን ናይ ቻይናን ንጀርመንን
ናይ ራሽያን ክልቲኦም ንታሕቲ ምዘቆቕካዮም ብቁጠባ ክወዳደሩኻ ብወታደራዊ ክወዳደሩኻ ዝኽእሉ ነዚኦም ታሕቲ ምሰውረትካዮም ሽዑ ንሳቶም ግዜ ክወስዱ እዮም ንኽትንሱ ናብ ቻይና ሙሉእ ሓይልኻ ፎከስ ትገብር ቻይና ሽዑ ተዳኸማ እዚ እቲ ፕላን ነይሩ እዚ ንኣሜሪካውያን ሰሪሕሎም እዩ they don't have any ረብሓ ምስ ቻይና ምስ ራሽያ ኣብ ዝቕፅል ኩናት ክኣትዉ እቲ ዘይተፀበይዎ ብዙሓት ክኢላታት ናይ ዶናልድ ትራምፕ ኣማኸርቲ ዝብሎ በዓል ቬቬክ ዝብልዎ ድማ እቲ ዝዓበየ ጌጋ ዝተፈፀመ ንራሽያ ክንሓርም ክንብል ንራሽያ ኣብ ሕቕፊ ቻይና ምስ ቻይና ጥቡቕ ዝምድና ንክትፈጥር ስለ ዝገደድና the biggest strategic mistake እዮም ዝብልዎ ወላ በዓል ፕሮፌሰር ጆን መርሻይመር ብተደጋጋሚ ዝብልዎ እዩ ንራሽያ ጥቡቕ ዝምድና ምስ ቻይና ከም ዘለዋ ጌርና እምበር ቀደም ኣይተኣማመኑን እዮም ነይሮም ክልቲኦም ንዓና እዮም ዝፈትፉ ነይሮም ካብ ንሓትሕዶም ኢሎም ሎሚ ግን ኣብ መንጎ ራሽያን ቻይናን ተፈጢሩ ዘሎ ሽርክነት ንኣሜሪካ ሓደ ካብቶም ድቃስ ለይቲ ዝሂብዎ እዮም እዚ ከዓ ኤግዛክትሊ እዚ ኣንዳር ኣካይዳ ንሳቶም ዝኽተልዎ ዘሎ ዝፈጠሮ ምዃኑ ድማ ባዕሎም ይፈልጡ እቲ ነገራት ናብትን ከብልዎን እዮም ዝፍትኑ ዘለዎ ግን ብትክክለኛ መንገዲ ክትሪኦ ምኻልካ ፅቡቕ ስእሊ ዝበካ ንቐፅል ኣብዚኣ ኣንታ ገዳስ ቪድዮ ኣላትኒ Russia being violated in terms of red lines that have been articulated by Vladimir Putin and Russia as a whole. The attacks on their territory with the ATACMS, whether it's this assassination of Igor Kirillov. What do you say to those who say that it seems like Russia is looking to be the weaker party here, that they are not responding with enough force against these violations? Russia's the weaker party? Who's the stronger party then? I'm just curious, because if you're going to say that Russia's the weaker party, who's the stronger party? Name one party out there that's stronger than Russia. Here it would be, according to these critics, it would be the NATO side. It would be the United States. Strong. So እንታይ እዮም ዝብሉ ዘለዉ ራሽያ ኣብዚ እዋን እዚ ብዝተፈላለየ መንገዲ ከምቲ ዝድለ ነቲ ዝመፃ ዘሎ ፈተናታት ትምልስ ስለዘየላ ድኽምቲ ኮይና ኣላ ይብሉ ኣለዉ ስለዚ ራሽያ ድኽምቲ ኮይና መን እዩ ተሓያል ዝበሃል ዘሎ ኣብዚ ማለት እዩ ኢልዎስ ኔቶ እዩ ተሓያል ዝበሃል ዘሎ ማለት እዩ እቶም ተዛረብቲ ዝብልዎ ዘሎ ይብሉ ኣሎ ሕጂ እስካ ትዊተር መልስናቱ ንስማ Stronger. A NATO that's in total dysfunction, collapsing as we speak, can't generate any meaningful force. Is NATO stronger? Wow. Okay. No, NATO's cowering in its own urine. Nobody's stronger than Russia on this issue, which is why Russia can afford to take, the little hits. I mean, Russia has drawn red lines. If you think Russia's the weaker party, then ask General Brown how many times he changed his underwear after the conversation with Gerasimov about the limits of ATACMS that Russia will tolerate. Ask the CIA analysts who had to sit there and to say, is Russia bluffing? And be compelled to sit down and tell congressmen in the White House, no, they're not bluffing. If you push them too far, there will be a nuclear war. Russia's not bluffing. Russia's not the weaker party. Russia's the smarter party. And the last time I checked on the battlefield, it was the Russian forces that were advancing. So እቲ ራሽያ ድኾም እዩ ዝብልዎ ኩሉ ሓሶት ምዃኑ ምክንያቱ ራሽያ እቲ ዝሓየለ ፓርቲ ምዃኑ ኣብዚ ኩናት እዚ የስ ቀይሕ መስመር ገይሮም ከለዉ ንገለገለ ማሕረምቲ ተሰኪሞሞ ይኸዱ ኣለዉ ምክንያቱ they are making smart decisions ኢሉ ምክንያቱ እቲ ኩናት ናብ ዝለዓለ ደረጃ ምኻድ ኣብዚ ደረጃ ንራሽያ ጥቕሚ ስለ ዘይብሉ ንራሽያ ዝገደደ ሽግር ከምፅኣላ ስለ ዝኽእል ገለገለ ኪኖት ቀይሕ መስመሮም ተሃሪሞም ከለዉ ነኺሶም ፀቂጦሞ ክኸዱ ይኽእሉ እዮም but at the same time ንሳቶም ዕላማ ናቶም ይሃርሙ ስለ ዘለዉ ጥራዮም ዝፅመሙ ዘለዉ ኢሉ ንዓታቶም እቲ ቅድመ ግንባር ኣብ ቅድሚ ዘሎ እቲ ኩናት ቀንዲ ኣገዳስነት ኣብኡ ስለ ዘለዎ እቲ ካልእ ዲስትራክሽንስ ነቲ ኩናት ካልእ መልክዕ ንምቕያሩ ዝጥቀመሉ ዘሎ ዩክሬን ክፅመምዎ ከም ዝኽእሉ ምክንያቱ ኣብቲ ቀንዲ ዕላማ ናቶም ይዕወቱ ስለ ዘለዉ ይደፍኡ ስለ ዘለዉ ናብኣ ክነኽስዮም ዝፍትኑ ዘለዉ ብኩርስኪ ይምፃእ ወላ ብድሮናት ገይሩ ይምፃእ ነቲ ናይ ዘለንስኪ ሓይሊ ዘድሊ መልሲ ይህብዎ ኣለዉ ግን ቀንዲ ካብታ ሜጀር ጎል ናቶም ኣብቲ ዩክሬን ዝኸድዎ ዘለዉ እሞኻ ፅቡቕ ዕድላት ፅቡቕ ሓይሊ ማዕቢሎም ዘለዉ ንዑ ክኸስርዎ ስለ ዘይደልዩ ኣብቲ ዕላሞም ኣተኪሮም ስለ ዝኸዱ ዘለዉ እምበር እቲ ሓይሊ ምስኣን ከም ዘይኮነ ኣብ ተደጋጋሚነቶም ናይ ኣሜሪካ ኣዘዝቲ የፍልጥዎም ኣለዉ ሓይሎም ክሳዕ ክንደይ ኣገዳሲ ከም ዘለዎ ዓቕሚ ከም ዘለዎም የፍልጥዎም ኣለዉ ይብላል significantly every day, inflicting horrific casualties on the Ukrainians, and not the opposite. It's the West responding to Russia politically. It's Russia that dominates the narrative about any potential negotiation. So this is just crap. This is a desperate act by desperate people to say, oh, look, we matter. You don't matter. You don't matter at all. The West doesn't matter. That's just this. And this is one thing Trump needs to understand. He keeps putting these people out there that, like Keith Kellogg, who, say things that imply that Russia is somehow on its back feet. No, Russia's not on its back feet. Russia would like a politically acceptable into this conflict, but Russia's not going to give away any of the things that it has won. I mean, I can guarantee you this: when this conflict ends,
there will be at least 5 territories in their totality that will be part of Russia. Kherson, Zaporizhia, Donetsk, Lugansk, including the right bank of Kherson, Crimea. This will all be Russia, and it will be recognized by the West and Ukraine as Russia legally. There's not going to be any of this Baltics, where the Baltics are part of the Soviet Union, but the West says no, they're not, and they're going to draw a little thing. No, Russia's not going to allow that to happen. So እንታይ ዝብል ዘሎ ብሓፈሻ እቲ ሚድያ ዝገብሮ ዘሎ ሓሶትን ሸፈትን ሰብ ብዙሕ ከቓልበሉ የብሉን እዚ ኩናት እዚ ብናይ ራሻ ድሌታት ይክውዳእ ኦኬ ራሻ ዲስከስ ክገብሩ ኣብቲ ዘተ ክቐርቡ እዮም ግን ነቲ ተዋጊኦም ሒዞሞ ዘሎ መሬት ብፍጹም ክቦ ከም ዘይኮነን ናቶም ክኸውን ምዃኑን ኣካል ናይ ራሻ ክኸውን ምዃኑን ነዚ ክቕየር ዝኽእል ዝኾነ ይኹን ስምምዕ ድማ ክህሉ ከም ዘይኮነ እዩ ዝነግር ዘሎ እዚ ከዓ ዳርጋ ከም ቅቡል ገይሮም እዮም ዝወስድዎ ዘለዉ ኣብዚ እዋን እዚ ምክንያቱ 3 ዓመት ተዋጊኻ መዓደምን ፀጋታትን ግዜን ኣባኺንካሉ እዚ ኩናት እዚ ኣብቲ ናይ ቀደም ቦታና ክምለስ ዝበሃል ዘረባ ከምዘየለ በተኮይኑ በቲ ብኩሉ መንገዲ ነዚ ኩናት ክንሪዮን ክንግንዘበሉን ከመይ ዓይነት ኣካይዳ ናይ ፕሮፓጋንዳ ይግበር ከም ዘሎ ድማ ኣስተውዒልና ንክንሪእን ዓለምና ከመይ ኢላ ትኸይድ ከም ዘላ ንክንፈልጥን ክሕግዘና ኢለየ ገይረዮ ኣይ ሆፕ ዝኾነ ነገር ፅቡቅ ዝኾነ መረዳእታ ክህልወና ካብ ታሪክ ዘይመሃር ሰብ ድማ ነቲ ታሪክ እናደገመ ዝነብር ይብሉ ናይ ሎሚ ኣርእስቲ ኣብዚ ጉዳይ ላይክ ምግባር ስፖርት ምግባር ደገፍ ምሃብ ድማ ናይ ኩልና ስራሕ እናኾነ ኣብዚኣ ክገጥፈኩም እየ ከም ወትሩ ኣብዚ ዓለምና ብቕልጡፍ ሕምባቤ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ ኣርቲፊሻል ኢንተሊጀንስ ብሎክቸይን ከምኡውን ሮቦቲክስ ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ይጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብስሉን በልሕን መንገዲ እዩ ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕዑ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ ሳልሳይ ድማ በታ ሓንቲ ሞያ